ሰላም ኣብ ቀረባ ርሑቕ እትርከቡ ተኸታተልቲ ዓውዲ መሪሕነት መደብ፣ ናይ ሎሚ መዓልቲ ሒዘልኩም መፂአ ዘለኹ ሕፅር ዝበለት መልእኽቲ፣ ሓደ ብሉፅ መራሒ ብሉፅ ካብ ዘብሎ ነጥብታት ወይ ከዓ ረቋሒታት ምስ ካልኦት መራሕቲ ዝዓይ ሰብ እዩ ዝብል ሓሳብ ክኸውን እዩ። ብዙሕ ግዜ ሓደ ንፉዕ መራሒ ኣብ ሓሳብና ንሓስብ ከለና ዘሎ ርክብ ምስቶም ዝስዕብዎ ወይ ከዓ ሰዓብቲ ኢልና ንፅውዖም ፎሎወርስ ኢና እነተኩር። ብርግፅ ንሱ ከዓ ኣገዳሲ ካልእ መዓልቲ ክንሪኦ ኢና። ሎሚ ግና ሓደ መራሒ ብሉፅ መራሒ ወይ ንፉዕ መራሒ ወይ ከዓ ብሱል መራሒ እንብሎ ዘለዎ ሓይልን ክእለትን ብቕዓትን ድሩት ስለ ዝኾነ ወይ ከዓ ውሱን ስለ ዝኾነ ካልኦት ብቕዓት ዘለዎም ክእለት ዘለዎም ኣብ ዝተፈላለዩ ፅፍሕታት ክመርሑ ክዕወቱ ክርእዩ ከለዉ ድማ ይሕጎስ፣ ብውደስ ይብሎ እምበር ከም ዝወዳደርዎ ሰባት ገይሩ ኣይርእን እዩ። ብሉፅ መራሒ ዕላምኡ በቲ ዘለዎ ክእለትን ብቕዓትን ማለት ኮምፒተንሲ ኢልና ንፅውዖም ምስ ካልኦት ክወዳደር ወይ ከዓ ክቀዳደም ወይ ከዓ ኮምፒት ክገብር ኣይንርእየና ማለት እዩ። እቶም ካልኦት መራሕቲ ንዕኡ ከም መዓይቲ እዮም ወይ ከዓ ተቓደውቲ ማለት ኮምፓራብል ገይሩ እዩ ዝወስዶም። እዚ ድሕሪ ምባል እምበኣር ሓደ ብሉፅ መራሒ ንኻልኦት ዘለዎ መራሕቲ ኣርኣያ ወይ ከዓኒ ከም ዝተቐበሎም እሞኒ ኣብቲ ሓበራዊ ሽቶ ዕዮ ድማ መፃምድቲ ገይሩ ክወስዶም እንተ ደኣ ኮይኑ፣ ቀዳምነት ገብሮ ዘለዎ እንተ ደኣ ኣሎ ኮይኑ፣ ነቲ ዘለዎም ክእለት ወይ ከዓ ብቕዓት ኮምፒተንስስ ኢልና ዝበልና ዓንተወይ ምንኣድ ወይ ከዓ ኮምፕሊመንት ምግባር እዩ ዝጅምር። እዚ ክንብል ከለና ግና ሓደ ንፉዕ መራሒ ምስ ካልኦት መራሕቲ ክዓይ ወይ ክሰርሕ ከሎ ብሓሳብ፣ ብዕድመ፣ ብተመክሮ፣ ብባህሊ፣ ብልምዲ፣ ብጠባይ ኩሉ ዝሰማምዕዎ እዮም ማለት ኣይኮነን። እንታይ ደኣ ኣብቲ ሓበራዊ ዕዮ ወይ ከዓ ሓበራዊ ዝኾነ ሽቶ እቲ ሕብረተሰብ ብፅቡቅ ክሳዕ ዝተመርሐን ዝተገልገለን ግና ንሱ እዩ ኣተኩሮም ዝገብሮ ማለት እዩ። እዚ እዩ ከዓ ሓደ ናይ ብሉፅ መራሒ ብሱልነት ወይ ከዓ ማቹሪቲ ንሪኦ። መራሒ ኮይኑ ምስ ካልኦት ዝወዳደር ወይ ከዓ ዝቀዳደም እንተ ደኣ ኮይኑ ግና ወይ ከዓ ንርእሱ ሽም ክገብር ወይ ንህቡብነት ዝደሊ እንተ ደኣ ኮይኑ ግን ዕላማ እንታይነት መራሒ ስሒትዎ ኣሎ ማለት እዩ። ብዘለካ ብቕዓት ወይ ከዓ ክእለት እትወዳደረሉ መድረኽ ኣብቲ ናይ ስፖርታዊ ዓለም ወይ ከዓ ኣብ ስነ ጥበባዊ እዩ። እዚ ግቡእ ቦታን እዩ። መራሒ ግና ቀንዲ ናይ ሓበራዊ እቲ ዝምራሕ ዘሎ ህዝቢ ይኹን ጉጅለ ምዕዋት ስለ ዘገድሶ ምስቲ ምስኡ ዘሎ ብቕዓት ክእለት ወይ ከዓ ተኽእሎን ውህበታትን እዩ ዝወዳደር እምበር ምስ ናይ ካልኦት ዝወዳደር ወይ ከዓ ዘነፃፅር ሰብ ኣይኮነን። እዚ ኢልና ናይ ሎማዓንቲ ዓውዲ መሪሕነት ትብል መልእኽተይ ኣብዚ ዛዚመ ኣለኹ። ኣብ ዝመፅእ ዓውዲ መሪሕነት መደብ ክሳዕ ንራኸብ ፅቡቅ ቅነ። የቐንየለይ። ሓውኹም ኣስመሮም እየ።